ራማ ኢንተርቴይመንት። ሰላም ክቡራት ተኸታተልቲ መደብ ራማ ኢንተርቴይንመንት፣ ከመይ ቀኒኹም? እምበኣር ንሎማዓንቲ ንዓኹም ይጠቅም እዩ ዝበልናዮ ብዛዕባ ኣብ 2019 ን2020 ካብኡ እውን ንዝመጽእ ዓመታት ብሉጽ ኣፕ ተባሂሉ ተጸዊዑ ዘሎ ኪነማስተር ዝበሃል መቀናበሪ ቪድዮ ኣብ ሞባይል ብዛዕባኡ ከነቕርበልኩም ኢና። ሰናይ ምክትታል። ኦኬ፣ ብዛዕባ እዚ ኪነማስተር ክልተ ፓርት ከነቕርብ ኢና። ኣብቲ ቀዳማይ ፓርት ከመይ ጌርና ኢንስቶል ንገብሮ፣ ካብኡ ኢንስቶል ምስ ገበርናዮ ኣብ ሞባይልና ምስ ጸዓናዮ ከመይ ጌርና ስእልታትና ኣብ ጋለሪ ዘሎ ናብ ኪነማስተር ነሕልፎ፣ ከምኡ እውን ኣብ ሞባይልና ዘሎ ደርፍታት ይኹን ሓደ ሓደ መዝሙራት ከመይ ጌርና ነስግሮ፣ ከመይ ጌርና ኸኒ ኣብቲ ቪድዮ ከም ኢንትሮዳክሽን መሳሊ ዝኾነ ጽሑፋት ንጽሕፍ፣ ኩሉ ኣጠቓሊልና ኣብ ቀዳማይ ፓርት ክንርኢ ኢና። ኣብ ካልኣይ ፓርት ድማኒ ነቲ ዝሰራሕናዮ ቪድዮ ከመይ ጌርና ነጸብቖ ብዕምቀት ክንርኢ ኢና። ሰናይ ምክትታል። ኦኬ፣ እምበኣር ኪነማስተር መጀመርያ እንታይ ኢኹም ትገብሩ? ኣብ ሞባይልኩም ናብ ፕለይ ስቶር ትኸዱ። ኣብ ፕለይ ስቶር ኣብዚ እኒሀለኩም ማለት እዩ። ክሊክ ገይረ ይኸፍቶ ኣለኹ። ኦኬ፣ ምስ ከፈትኩሞ ኣብዚ ሰርች ድብለኩም ዘሎ ኣብኡ እታ ኪነማስተር ትጽሕፉዋ። ልክዕ ከምዚኣ ጌርኩም ምስ ጸሓፍኩማ ክሊክ ምስ ገበርኩዋ እዚ ፔጅ እዚ ክመጸልኩም እዩ። እዚኣ እያ እታ ኪነማስተር፣ እታ መቀናበሪት ቪድዮ ኣብ ሞባይልና እትኸውን እዚኣ እያ። ኦልሬዲ ኣብ ናተይ ስለ ዘላ ክፈቶ ይብለኒ ኣሎ። ቅድሚ ሕጂ ዳውንሎድ ገይረያ ስለ ዝነበርኩ። ንዓኹም ግን ልክዕ እዚኣ ምስ መጸትልኩም ኢንስቶል ክትብለኩም እያ። ኢንስቶል ትገብሩዋ ማለት እዩ። ኦኬ፣ ኢንስቶል ክትገብሩዋ ከለኹም ዝኾነ ስልኪ ቁጽሪ ይኹን ኢሜይል ኣይትሓተኩምን እያ። ዳይሬክትሊ እያ ክትወርድ ማለት እዩ። ክትወርድ ኮላ ምናልባት ሓደ ሓደ ሕቶታት የስ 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 እናበልኩማ ኪዱ ኢኹም። ኦኬ፣ ቀጺልና እንሪኦ ኣብ ኪነማስተር ከመይ ጌርና ብመጀመርያ ኪነማስተር ኣብ ሞባይልና ንኸፍቶ፣ ምስ ጸዓናዮ ከመይ ጌርና ንኸፍቶ ንርአ። ኦኬ፣ መጀመርያ ናብ ስክሪንና ንኺድ። ኦኬ፣ ናብዚ ስክሪን ምስ ከድና እታ ኪነማስተር ንደልያ ኣብዚ ንሄለት ማለት እዩ። ልክዕ ንዓ ምስ ረኸብናያ ኣብኣ ዳብል ክሊክ ንገብር። ዳብል ክሊክ ምስ ገበርና ተኸፊታትልና ኣላ ማለት እዩ። ኦኬ፣ እዚ ዓይነት ስክሪን እያ ክትበና። እዚ ምስ ተኸፍተት ካብዘን ሰለስተ ንሪኤን ዘለና ሰርክልስ ክብታት ማለት እዩ፣ ነዛ ማእከለይቲ ዳብል ክሊክ ንገብራ። ኩሉ ግዜ ቀዳማይ መዓልትና ተኾይኑ ንዓ ዳብል ክሊክ ንገብራ። ኦኬ፣ ዳብል ክሊክ ምስ ገበርናያ እዚ ፔጅ ክትህበና እያ ማለት እዩ። እዚ ፔጅ ምስ ሃበትና ሰለስተ ዓይነት ሬክታንግል ሂባትና ኣላ፣ ርቡዕ ኩርናዕ ማለት እዩ። ካብዘን ሰለስተ ዓይነት ርቡዕ ኩርናዕ እቲ ንሕና እንደልዮ ዓይነት ርቡዕ ኩርናዕ ንመርጽ። ፎር ኤግዛምፕል እንተ ደኣኒ እዚ ንመርጽ ኮይና ነዚኣ ዘሴም ነቲ ካልኦት ድማ ማለት እዩ። ኦኬ፣ ንሕና ሕጂ እዚኣ መሪጽና ኣለና። ስለዚ ኣብኣ ዳብል ክሊክ ይገብር። ያ፣ ልክዕ ንዓ ዳብል ክሊክ ምስ ገበርኩ እዚ ፔጅ እዚ ክመጸኒ እዩ። ነታ ዝመረጽኩማ ዳብል ክሊክ ምስ ገበርኩም ክልተ ግዜ ምስ ጸወትኩም እዚ ፔጅ እዚ ክመጸኩም እዩ። ኦኬ፣ እዚ ፔጅ እዚ ሓደ ኣብዚ ቪድዮ ድረኣየሉ፣ እቲ ቪድዮ እንሪኦ ኣብዚ እዩ። እዚ ታሕቲ እዚ፣ እዚ ትሪእዎ ዘለኹም እዚ ታሕቲ እዚ ታይም ላይን ተባሂሉ ይጽዋዕ። ታይም ላይን ተባሂሉ ይጽዋዕ። እዛ ቀያሕ መስመር ትሪእዋ ዘለኹም ከዓኒ ጌጅ ተባሂላ ትጽዋዕ። ጌጅ ተባሂላ ትጽዋዕ። ኣብ የማንና ድማኒ ሓንቲ ሰርክል ሓሙሽተ ነገራት ዝሓዘት ንርኢ ኣለና ማለት እዩ። ኦኬ፣ ብዛዕባአን ኩለን ሓደ ብሓደ ኣስፊሕና ክንሰርሕ ኢና። ጉድ። ሕጂ እቲ ቀጻሊ ሕቶ እንታይ ድኸውን? ኦልሬዲ እቲ ኪነማስተር ከፊትና ኣለና። ካብ ጋለሪ ናህና ስእልታትና ከመይ ጌርና ወይ ቪድዮታትና ናብዚ ኪነማስተር ነምጽኦ። ንዑ ንኸነምጽእ ብመጀመርያ እንገብሮ ነዛ ሚድያ ትብል ደላ ጽፍሒ ወይ ድማ ሌየር ንዓኣ ዳብል ክሊክ ጌርና ንኸፍታ። ኩሉ ግዜ ስእልታት ወይ ቪድዮ በዚኣ ኢኹም ተምጽእዎ። እዚኣ ንስእልታትን ንቪድዮን መምጽኢ እያ። ካሊእ ስራሕ ወላ ሓንቲ የብላን። ስለዚ ንዓኣ እንታይ ክገብር እየ? ዳብል ክሊክ ክገብር እየ። ንዓ ልክዕ ዳብል ክሊክ ምስ ገበርኩ እዚ ስእልታት እዚ ኣምጽያትለይ ኣላ ማለት እዩ። ኦኬ፣ ነዚ ስእልታት ምስ ኣምጸትለይ፣ ፎር ኤግዛምፕል ኣነ ስክሪንሾት ዝገበርክዎ ስእልታት ክመርጽ እየ። ንዑ ዳብል ክሊክ ክገብሮ ክኽፈተለይ እዩ። ኩሉ ስእልታት ኣብ ስክሪንሾት ዝገበርክዎ ክትህበኒ እያ። ስለዚ ካብኡ ክመርጽ እየ። ፎር ኤግዛምፕል ኣብ ታሕቲ ዝተፈላለዩ ስእልታት ኣለውና። ናይ ኣዴና ማርያም መሪጸ ኣለኹ። ሓደ ታች ይገብር ማለት እዩ። ክሊክ ገብራ ይመርጻ። ናይ መድሃኔ ዓለም ኢየሱስ ክርስቶስ መሪጸ ኣለኹ። ክመርጽ ከለኹ ረኣዩ። ነተን ስእሊ ትንኪ ትንኪ ከብለን ከለኹ ኣብ ታሕቲ በብሓደ መጻ ኣለዋ። እዚ ታሕቲ እንታይ ተባሂሉ ይጽዋዕ? ታይምላይን። ሳልሳይ ነዛ መስቀል መሪጸ ኣለኹ። ራብዓይ ንመድሃኔ ዓለም መሪጸ ኣለኹ። እዚ ሓምሻይ ነዚኣ መሪጸ ኣለኹ። ሻድሻይ ናይ ቅዱስ መርቆሬዎስ መሪጸ ኣለኹ። ሻብዓይ ንሓደ ኣቦ እንዳጸለዩ ኣብ ቤት መቕደስ እተርኢ መሪጸ ኣለኹ። ነተን ዝመረጽክወን ኩለን ክሊክ ክሊክ ክገብረን። ንዐን ኩለን ክጥውቐን ከለኹ ኣበይ ይመጻ ማለት እዩ? ኣብዚ ታሕቲ ብምልአን ይረኣያ። ኦኬ፣ ኣብዚ ምስ መጻ እንታይ ማለት እዩ ትርጉሙ? ንኽትሰርሐን ተዳልየን ኣለዋ። ካሊእ ኣለካ ድዩ ወይስ ወዲእኻ ኢኻ ትብለንላ ማለት እዩ። ወዲኤ እንድሕር ክብላ ኮይነ ኣብዚኣ ነዛ ምልክት ጻዕዳ ትርእይዋ ዘለኹም ክጥውቕ ኣለኒ። ልክዕ እሳ ምስ ጠወቅኩዋ ኦልሬዲ እዘን ስእሊ እዚኤን ወይ እዘን ቪድዮታት እዚኤን ኤዲት ክገብረን ኢልና ወሲንና ኣለና ማለት እዩ። ሕጂ ኣብዚ እቲ ቪድዮና ዝረኣየሉ ዝበልክዎ ናይዞም ኣቦ ስእሊ ይረአ ኣሎ። ንምንታይ ናይ ካሊእ ዘይኮነ? እቲ ሚስጥር እንታይ እዩ? ኣብዚ ታይምላይን እዚኣ እዛ መስመር እዚኣ ጌጅ ኢልና ንጽውዓ ኣብኦም ስለ ዘላ እያ ማለት እዩ። ንዓኣ ንቕድሚት ከነምጻ ተደሊና እንታይ ኢና ንገብር? ብኢድና ጌርና ንየማን ንዓኣ ንቕድሚት ከነምጻ እንድሕር ደሊና እንታይ ንገብር ማለት እዩ? ኣብዚ ታይምላይን ነዚ ስእልታት ንየማን ንሽርጥጦ። ስለዚ ንየማን እንተ ደኣ ሸርጢጠዮ እዛ ጌጅ ኣበይ መጽያ ማለት እዩ? ኣብ ቅድሚት መጽያ ኣላ። ኦኬ፣ እዛ ቀዳመይተን ገጽ ንሕና ንደልያ ኣይኮናን። ካብዛ ናይ ኣደይ ማርያም ኢና ክንመርጽ ዘሊና። ስለዚ ንዓ ንክድምስስ እንታይ ክገብር እየ? ቅድም ንዓኣ ሰለክት ገብራ፣ ብኢደይ ይጥውቓ ኣብዚ ታይምላይን ማለት እዩ። ካብኡ ኣብዚኣ ትርእይዋ ኣለኹም፣ እዚኣ መደምሰሲት እያ። ኣውጻያ ኣይደልያን እየ ማለት እዩ። ስለዚ ንዓ ክጥውቕ እየ። ልክዕ ንዓ ምስ ጠወቕኳ ኣብዚ ታይምላይን እታ ዝነበረት እንታይ ኮይና? ጠፊኣ ማለት እዩ። ኦኬ፣ ሕጂ እዛ ጌጅ፣ እዛ ላይን እዚኣ ኣብታ ናይ ኣዴና ማርያም ስለ ዘላ ኣብዚ ናይ ኣዴና ማርያም ንርኢ ኣለና ማለት እዩ። እዛ ጌጅ እዚኣ ኣብዚኣ ምስ መጸት ከኣ ናይ ጎይታና የሱስ ክርስቶስ ክንርኢ ኢና። ከምኡ እናበለት ትቕጽል ማለት እዩ። ኦኬ፣ ባይ ናው ዝኾነ ስእሊ ይኹን ቪድዮ እንተለኩም ከመይ ጌርኩም ተምጽዎ ኣጠቓሊልና ርኢና ኣለና ማለት እዩ። ኩሉ ግዜ ንኸነምጽኦም ካብ ጋለሪ ናህና ኣብዚኣ ኢና መጀመርያ ንጸቅጥ። ሽዑ ነተን ንደልየን ስእሊ በብሓደ ትንኪ ትንኪ ምስ ኣበልና ናብዚ ታሕቲ ከተውርደልና እያ። ኦኬ፣ ኔክስት ንሪኦ እቲ ስእልታት ወይ ቪድዮታት መሪጽና ምስ ወደእና ድምጺ ከነእትወሉ ንደሊ። ዝተፈላለየ ሙዚቃ ወይ ደርፍታት ወይ መዝሙራት ከነእትወሉ ንደሊ። ንዑ ንኽንገብር ከኒ እንታይ ኢና ንጥቀም? ሕጂ እውን መስሓቢ ኩሉ ግዜ ኣብዛ ሰርክል እዚ እዩ ዘሎ። ኣብዛ ሰርክል እዚ ንቪድዮታትን ንስእልታትን ንጥቀመሉ ኢለ። እዚኣ ትርእይዋ ዘለኹም ከዓኒ ኦውድዮ ትብል ኣላ። እዛ ኦውድዮ እዚኣ ከዓ ንምንታይ እያ ትጠቅም? ንድምፂ መስሓቢ እያ፣ ንደርፍታት ንመዝሙራት መስሓቢት እያ። ስለዚ ንዓኣ ሓንሳብ ክጸቕጣ እየ። ልክዕ ንዓ ምስ ጸቐጥኩዋ ኣብ ሞባይለይ ዘለዉ ደርፍታት ብምልኦም ወይ መዝሙራት ኩሎም ከተምጸለይ እያ። ካብኦም ድማ ሓንቲ ይመርጽ። ፎር ኤግዛምፕል ኣነ ሕጂ ነዚኣ መሪጸ ኣለኹ ንበሎ። ስለዚ ነዚኣ ተመሪጸ ንዓ ክሊክ ይገብር፣ ኣብኣ ይጥውቕ። ኣብኣ ክጥውቕ እየ። እዚ የስምዐና ኣሎ ማለት እዩ። ኦኬ፣ እስኪ እዚኣ እንድሕር ደልያ እታ ልዕሊኣ ደላ እንድሕር መሪጸ ድማ ንዓ ከዓኒ ነዚኣ ከዓ ይትንኪ ትመርጹ ማለት እዩ። ኦኬ፣ ነዚኣ እውን ተዘይደልየ ኣብ ታሕቲ ከዓ እመጽእ። ነዚኣ እስኪ ክፍትን። ኦኬ፣ ወላ ሓንቲ የብላን። ነዛ ናይ መጨረሻ ደላ ከዓ ንረኣያ። ኣብኣ ከዓ ይትንኪ ማለት እዩ። ኦኬ፣ ነዚኣ እንድሕር መሪጸ ሕጂ እንታይ ይገብር? ነታ ዝመረጽኩዋ ኣብ ጎኒ ልክዕ ምስ መረጽኩዋ እዚ ምልክት እዚ ክትበኒ እያ። ኣብተን ደይተመርጻ እዚ ምልክት እዚ ይመጽን እዩ። ኣብተን ድተመርጻ ግን፣ ኣብታ ድመረጽኩዋ ግን ልክዕ ንዓ ምስ ተንከኳ ኣብዚ ምልክት ክትበኒ እያ። ነታ ፕላስ ክጸቕጣ ኣለኒ። ልክዕ ምስ ጸቐጥኩዋ ናበይ መጽያ? ናብ ታሕቲ። ኩሉ ግዜ ቪድዮ ይኹን ስእሊ፣ ደርፍታት፣ መዝሙራት ዝተመርጹ ልክዕ ምስ መረጽናዮም ንታሕቲ እዮም ዝመጹ። ልክዕ ምስ መረጽና ንዓ ኣብዛ ላዕሊ እንታይ ክብል ኣለኒ? ተቐበላ ክብል እየ። እዚኣ እንድሕር ደይ ገይረ ኣይወርደልናን እዩ። ስለዚ ኣነ ይቕበል ኣለኹ፣ ክሊክ ክገብር እየ ብኣ። ኦኬ፣ ሕጂ እንታይ ኮይኑ ኣሎ? ቸክ ክንገብር። ስእልታት ኣትዩ ኣሎ፣ እቲ ንደልዮ ደርፍታት ከዓ ኣትዩ ኣሎ፣ ወይ መዝሙራት ኣትዩ ኣሎ። ንኸነረጋግጽ ሕጂ እንታይ ንገብር? ኣብዛ የማነይትኹም ናይ ፕለይ ምልክት ኣላ፣ ንዓኣ ይጸቅጥ። ስለዚ ልክዕ ነዚኣ ምስ ጸቐጥኳ ነዛ ጌጅ ረኣይዋ ኢኹም፣ ክትንቀሳቐስ ክንሪኣ ኢና ማለት እዩ። ትሪእዋ ኣለኹም? እታ ጌጅ ኣብዚኣ ክትበጽሕ ኮላ ናይ መድሃኔ ኣለም፣ ልክዕ ንዓ ነዚኣ ክትሰግር ኮላ ከዓኒ ይቀያየር ኣሎ ማለት እዩ። ኦኬ፣ ከምዚ እናበለት ነተን ኩለን ስእልታት በብሓደ ተቕርበልና ማለት እዩ። ኣብኣ እንደገና ጸቒጠ ከዓኒ ስቶፕ ይብላ። ስለዚ እዛ ጌጅ እዚኣ ኣብዛ ናይ ኣቡነ መርቀሬዎስ ደው ኢላ ስለ ዘላ ናይ ኣቡነ መርቀሬዎስ ስእሊ ኣብዚ ይረአ ኣሎ ማለት እዩ። ንቕድሚት ከነምጻ ተደሊና እዛ ጌጅ እዚኣ እንታይ ንገብር? ኣብዚ ሒዝና ንየማን ገጽና ንሕርጥጦ ነቲ ስእልታት ብምሉኡ። ምስ ገበርና እታ ጌጅ ኣብ ቅድሚት መጽያ ኣላ። ኦኬ፣ ክቡራት ተኸታተልቲ መደብ ራማ ኢንተርተይንመንት፣ ክሳብ ሕጂ ከመይ ጌርና ቪድዮ ስእልታት ንስሕብ፣ ከምኡ እውን ከመይ ጌርና ሙዚቃ መዝሙር ንስሕብ ርኢና ኣለና። ናይ መዝሙር ናይ ሙዚቃ እዚኣ እያ ኢልናያ ኣለና። ናይ ስእልታት ይኹን ቪድዮታት ኣብ ሞባይልና ዘለዉ ከዓኒ እዚኣ ንጥቀም ኢልና ኣለና። ኔክስት እንሪኦ ሳልሳይ፣ ኣብዚ ቪድዮ እዚ ጽሑፋት ከነእቱ ንደሊ። ፎር ኤግዛምፕል ኣብ ቅድሚት ናይ ቤተክርስትያን ታሪኽ ወይ ናይ ቤተክርስትያን ቅዱሳት ስእልታት ወይ ድማ ርሑስ ጋማ ዝብል ዝተፈላለየ ኣብዚ ቪድዮ እዚ ከነእቱ ንደሊ፣ ወይ ኣብ ማእከል ከነእቱ ንደሊ፣ ወይ ኣብ ቅድሚት ከነእቱ ንደሊ፣ ወይ ድማ ኣብ መወዳእታ ከነእቱ ንደሊ። ከመይ ጌርና ንጽሕፍ? እዚኣ እታ ሳልሰይተን ፓርት እያ። ኦኬ፣ ንኽንጽሕፍ ትጠቕመና ጽፍሒ ኩሉ ግዜ ኣብዚኣ እያ ትርከብ። ስለዚ ምጽሓፍ ክትሓስቡ ከለኹም ኩሉ ግዜ ኣብዚኣ ክትርእዩ ኣለኩም። ነዚኣ ዳብል ክሊክ ጌርኩም ክፈትዋ። ኣብኣ ምስ ጸቐጥና እንታይ ሂባትና ኣላ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ጽፍሕታት። ኣብቲ ሓደ ጽፍሒ ሲ ሓሙሽተ ጽፍሕታት ርኢና ኣለና ማለት እዩ። ነዚኣ ምስ ከፈትና ኣብዚ ካብዘን ሓሙሽተ እታ ንዓና ተድልየና ሕጂ እታ T ትብል ዘላ እያ። T ማለት ቴክስት እዩ። ክትጽሕፉላ እትኽእሉ ብኣ ኢኹም ማለት እዩ። ኦኬ፣ ሕጂ ንዓኣ ክሊክ ክገብራ እየ። ልክዕ ንዓኣ ክሊክ ምስ ገበርኩዋ፣ ነታ T ክሊክ ምስ ገበርኩዋ፣ እዚ ገጽ እዚ ክመጸኒ እዩ። እዚ ገጽ እዚ ምስ መጸኩም ድላይኩም ትጽሕፉ። ኣብዚ ንኣብነት I love ኦርቶዶክስ። ንተዋህዶ ሃይማኖት ይፈቱ ኢለ ጽሒፈ ኣለኹ። ድላይኩም ትጽሕፉ። ልክዕ ምስ ጸሓፍኩም ኣብዛ የማነይትኩም ኦኬ ትብል ኣላ፣ ንዓ ክሊክ ትገብሩ። ክሊክ ምስ ገበርኩማ እታ ዝጸሓፍኩማ ኣብዚ ታሕቲ ተርእየና ኣላ፣ እንደገና ኣብዚ ከዓኒ ተርእየና ኣላ ማለት እዩ። ኦኬ፣ ስለዚ ብሳልሳይ ደረጃ ከመይ ጌርና ድማ ጽሑፍ ነእቱ፣ ኣበይ ኣቲና ጽሑፍ ነእቱ ርኢና ኣለና። ኦኬ፣ ኔክስት ንሪኦ። እዛ ኣይ ላቭ ኦርቶዶክስ ትብል ብጻዕዳ ሕብሪ ስለ ዝኾነት ብዙሕ ኣይትረኣይና ኣላ። ካሊእ ሕብሪ ክንገብረላ ደሊና። እዚ ኣብቲ ካልኣይ ፓርት እንዲና ክንገብሮ መዲበ ነይረ። ንሎማዓንቲ ግን ነዛ ከለር እዚኣ ምእንታን ብንጹር ክትረኣየና፣ ሕብሪ ከመይ ጌርና ንቕይራ ንዓኣ ክንርኢ ኢና ማለት እዩ። ኦኬ፣ ዝኾነ ነገር ኣብቲ ዝጸሓፍናዮ ወይ ኣብቲ ዝሰሓብናዮ ደርፊ ይኹን መዝሙር ወይ ስእልታት ዝኾነ ነገር ክንሰርሕ እንተደሊና ኣብዚ ታሕቲ ኢና ንኸይድ። ኩሉ ግዜ ዝኾነ ነገር ክትቆርጽ ተደሊኻ፣ ከተጸብቕ ተደሊኻ፣ ዝኾነ ነገር ክትገብር ወይ ክትድምስስ ተደሊኻ ናብዚ ታሕቲ ኢና ንኸይድ። እዛ ታሕቲ ናይ ድምፂ እያ፣ እዚኣ ጌርናያ ዘለና ናይ ጽሑፍ እያ፣ እዚኣ ኸዓ እተን ቪድዮታትን ስእልታትን እየን። ሕጂ ንሕና ነዛ ጽሕፍቲ ስለ ዘለና መጀመርያ ንዓኣ ንትንኪ። ልክዕ ንዓኣ ምስ ተንከና፣ ንዓኣ ምስ ተንከና ናበይ ንኸይድ? ኣብ የማንና ትሪእዋ ኣለኹም፣ እዛ ጻዕዳ ኮይና ዘላ ሕብሪ ናይቲ ጽሕፈት እዩ። ንዓኣ ንትንክያ፣ ነዚኣ ማለት እዩ። ልክዕ ምስ ተንከናያ ዝተፈላለየ ሕብርታት ሂባትና ኣላ። ካብተን ሕብርታት ንኣብነት እዛ ሊላ መሪጽና ኣለና። ንዓ ምስ መረጽናያ ክሊክ ንገብራ፣ ንዓ ንጸቕጣ። ንዓ ምስ ጸቐጥናያ ኦሬዲ ተመሪጻ ኣላ ማለት እዩ። ንቀበላ። ኣብዚኣ እንደገና ክሊክ ንገብር። ስለዚ እቲ ከለር ናይዚ ጽሑፍ ተቐይሩ ኣሎ ማለት እዩ። ኦኬ፣ ሕጂ ካልኣይተን ኣብዚኣ እውን ቀጺልና ንሪኣ። እዛ ጽሕፍቲ እዚኣ ኣብ ማእከል እያ ደላ፣ ኣብ ታሕቲ ክገብራ ደልየ ወይ ኣብ ላዕሊ እንተ ደኣ ክብል ኮይነ እንታይ ክገብር ኣለኒ? ብኢደይ ገይረ ኣብዚ ስእሊ እዚ ሒዘ፣ ብኢደይ ታች ስክሪን ኣብ ሞባይለይ ሒዘ ነቲ ጽሑፍ ናብ ድላየ ከንቀሳቕሶ ይኽእል እየ። ፎር ኤግዛምፕል ኣብዚኣ ከነምጽኣ እንድሕር ደሊና ኣብኣ ሒዘ ኣለኹ፣ ኣብታ ጽሕፈት ራእይዋ እስሕባ ኣለኹ። ስለዚ እታ ጽሕፈት ኣብዚኣ ክትረአ እያ። ነዚኣ ምስ ወደእኹ ነዚ ዘእተኽዎ ኩሉ ተቐቢለዮ ኣለኹ ክንብል ኣለና። ተቐቢለዮ ኣለኹ ንኽንብል ኣብዚኣ ኣክሰፕት ክንብል ኣለና። ነዛ ቲክ ኣክሰፕት ክንብል ኣለና። ንዓ ተዘይልናያ እዚ ኩሉ ዝሰራሕናዮ ኣብ ማይ ኣትዩ ኣሎ ማለት እዩ። ሶ ሕጂ እዛ ኣይ ላቭ ኦርቶዶክስ ትብል ኣላ፣ እታ ከለር ደልየ ፈትያ ኣለኹ። ካሊእ ሕብሪ እውን ክቕይር ይኽእል እየ። ቦታኣ እውን ናብ ድላያ ክገብሮ ይኽእል እየ። ከመይ ጌርና ከም ንገብሮ ርኢና ኣለና። ኩሉ ምስ ወደእኹ ፈትያ ስለ ዘለኹ ክቕበላ ወሲነ ኣለኹ ማለት እዩ። ኦኬ፣ ንክቕበላ እንታይ እየ ድገብር? ኣብዚኣ ኣክሰፕት ይብል፣ ኣብኣ ክሊክ ክገብር እየ። ስለዚ ኩሉ ኣትዩ ኣሎ ማለት እዩ። ስእልታትና፣ ቪድዮታትና ኣትዩ፣ ጽሑፋትና ኣትዩ ኣሎ። እንደገና ሳልሳይ ከዓኒ እቲ ንደልዮ መዝሙር ወይ ደርፊ ኣትዩ ኣሎ። ኦኬ፣ እዚ ጽሑፍ ሕጂ ኣብ ቅድሚት እዩ ዘሎ። ኣብ ማእከል ጽሑፍ ተደሊናኸ እንታይ ንገብር? ነዛ ጌጅ እዚኣ ንስሕባ። ነዛ ጌጅ እዚኣ፣ ነዚ ጌጅ፣ ነዛ ላይን እዚኣ ንጸጋም ገጽና ንስሕባ። እንታይ ንገብር ማለት እዩ? ንጸጋም ንሽርጥጥ። ንኣብነት ኣብዛ መስቀል ተደልየ ሕጂ እንደገና ነዛ ሌየር ከፊተ T ጸቒጠ እታ ንደልያ ንጽሕፍ። ኣብ መወዳእታ ተደልየኸ እንደገና ንጸጋም ገጸ የብል። እዛ ላይን እዚኣ ኣብ መወዳእታ መጽያ ኣላ። ኣብ መወዳእታ እንድሕር ጽሕፈት ደልየ፣ ፎር ኤግዛምፕል ነዛ ሌየር ትንኪ፣ እንደገና ነዛ T ተንኬ፣ እዚ ፔጅ እዚ መጸኒ ማለት እዩ። ዘ ኢንድ። ናይ መወዳእታ ትብል ጽሒፍና ኣለና። ኣብዚ ኦኬ ይብላ። ስለዚ እዛ ፅሕፈት እዚኣ ከዓ ኣብ መወዳእታ መፅያ ኣላ ማለት እዩ። ኦኬ፣ ንዓ ክንሪኣ ተደሊና ሕጂ እንታይ ክንገብር ኢና? ኣብዚኣ ኣክሰፕት ክንብል ኢና። እዚኣ እንድሕር ደይልና እታ ፅሕፈት ኣይክትረአን እያ። ኦኬ፣ በዚ ጌርና ቸክ ንግበር። ክሊክ ንግበር ኣብዚኣ። ኩሉ በብሓደ እቲ ድምፂ ይኹን እቲ ታይትል ይኹን እቲ ስእሊ እናተቐያየረ የርእየና። እታ ዘ ኢንድ ትብል ድማኒ ኣብ መጨረሻ ከተርእየና እያ ማለት እዩ። ኦኬ፣ በብሓደ ክንበፅሕ ግዜ ከይወዘልና ኣብዚ ስቶፕ ክገብራ እሞኒ ሕጂ ነዛ ላይን ንፀጋም ሸርጢጠ ናብ መወዳእታ ከምፅኣ እየ። ኦኬ፣ እዛ ዘ ኢንድ ትብል ኣትያ ኣላ ማለት እዩ። ቸክ ንክገብር የንቀሳቕሶ። ትርእይዋ ኣለኹም፣ እታ ዘ ኢንድ ትብል ኣትያ ኣላ ማለት እዩ። ኦኬ፣ እዛ ዘ ኢንድ ምስ ኣተወት እቲ ሕብሪ እንድሕር ደይፈትየዮ እንታይ ይገብር? ወይ እቲ ቦታ እንድሕር ደይፈትየዮ እቲ ቦታ ኢደይ ኣብኡ የዕሊበ፣ ትርእይዋ ኣለኹም ዓሊባ ኣላ፣ ናብ ድላየ የንቀሳቕሶ። ኣብዚኣ ንኣብነት ጌርናዮ ኣለና። እቲ ሕብሪ እንድሕር ደይፈቲናዮ ኣብዚኣ ኣቲና ነቲ ሕብሪ ንቕይሮ። እቲ ሕብሪ ተፈቲናዮ ድማኒ ኩሉ ምስ ወደእና ኣብዚኣ ላዕሊ እንታይ ንገብር? ኣክሰፕት ንቕበላ ማለት እዩ። ምስ ተቐበልናያ ኩሉ ነገር ኣትዩ ኣሎ፣ ስእልታትና ኣትዩ ኣሎ፣ መዝሙራትና ኣትዩ ኣሎ፣ ሳልሳይ ወይ ደርፍታትና ኣትዩ ኣሎ፣ ሳልሳይ ድማኒ እቲ እንደልዮ ጽሑፋት የእቲና ኣለና። ክቡራት ተኸታተልቲ መደብ ራማ ኢንተርቴይንመንት፣ ኣብ ካልኣይ ክፋል ከመይ ጌርና ነቲ ኣትዩ ዘሎ ስእልታት እቲ ዝቑረጽ ንቖርጾ፣ እቲ ዝጸባበቕ ነጸብቖ፣ ነቲ ጽሑፋት ከኒ ከመይ ጌርና ዴኮሬሽን ንገብረሉ፣ እቲ ድምፂ ኸ እቲ ዘየድሊ ደኣተወ ድምፂ ከመይ ጌርና ንቖርጾ፣ ከመይ ጌርና ነቲ ድምፂ ነጸባብቖ፣ ኩሉ ኣብ ካልኣይ ክፋል ኣስፊሕና ክንርኢ ኢና። ኦኬ፣ ቅድሚ ምዕጻውና ሓንቲ ከዘኻኽረኩም፣ ነዚኣ ሕጂ ክሳዕ ካልኣይ ክፋል ነዛ ፓርት እዚኣ እንድሕር ፕራክቲስ ጌርኩማ፣ ከመይ ጌርኩም ኣብ ሞባይልኩም ከተጽንሕወን ኢኹም እዘን ሰሪሕኩመን ዝጸናሕኩም ሴቭ ከመይ ጌርና ንገብረን? ነዚአን ሴቭ ክንገብር እንታይ ኢና ንገብር? ኣብዚኣ ትርእይዋ ኣለኹም፣ ንዓኣ ክሊክ ትገብሩ። እሳ ሴቭ መግበሪት እያ። ከምኣ ኢላ ትጽንሐለይ፣ ካብኣ ክቕጽል እየ ማለት እዩ። ስለዚ ኣብኣ ክጸቅጥ እየ። ልክዕ ምስ ጸቐጥኩ ኣብዚ ተዳልያ ኣላ ማለት እዩ። ኣብ ዝመጽእ ከመይ ጌርና ካብዛ ፓርት እዚኣ ንቕጽል ክንርኢ ኢና ማለት እዩ። ኦኬ፣ ኣይ ሆፕ ናይ ሎሚ ትምህርቲ ኣዕጋቢ ኮይኑ ረኺብኩሞ ክትኮኑ ተስፋ ገብር። ኣብ ካልኣይ ክፋል ክሳዕ ንራኸብ ሰላም ቀንዩ።